ሃሎ መምህር። መርሓባ፣ መርሓባ፣ መርሓባ ዓቢ ሰብ። ዋእ። ኣንታ መምህር፣ እቲ ናትካ እባ ንዓና ኣይትሃበና። ዓቢ ሰብሲ ትሕሾ ደኣ መምህር፣ ትሕሾ። ዋ፣ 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 ዋ። እስኻ እንታይ ጎድለካ ኣንታ በርሀ? ዋ፣ ምውጻእሲ ዝወጻኒ የብለይን፣ ግና ኣይክንዳኻን ማለተይ እየ። እምበር ሓቅኻ ኣነ እውን ዓቢ ሰብ እየ። እዋ፣ ኣነስ ንሱ ፈሊጠ እንድየ ደኣ ከምኡ ኢለካ። መምህር፣ ርኤኻ ኣለኻ፣ ንሓደ ሰብ እኮ ዓቢ ሰብ ዘብሎ ተግባራት እዩ። ርኤኻ መምህር፣ ለባም፣ መስተውዓሊ፣ ሓቀኛ፣ ናብቲ ነይረባ፣ ናብዚ ነይረባ ዘይብል እንተኾይኑ፣ እሞ ኸዓ ኣብ ቃሉ ዝጸንዕ፣ ጥውይውይ ዘይብል፣ ለኽበጥበጥ ዘይብል፣ ወይለይ፣ ሰብ ዘፍቅርን ሰብ ዘኽብርን እሙን ከኣ እባ ነዚ ርኢኻ ኢኻ ዓቢ ሰብ ትብሎ። ሓቀይ ዶ መምህር? ኣነ ኸኣ ካብዚ እንታይ ይጎድለኒ? ስለዚ ዓቢ ሰብ እየ። ዋላ ሓንቲ፣ ዋላ ሓንቲ ዝወጻካ የለን። ስድራ ኩላትኩም ከ ከመይ ኣለኹም መምህረይ? ደሓን ኢና፣ ደሓን። ሲስተር ደሓን ዶ ቀንያ? ጽቡቕ፣ ጽቡቕ። ኣደይ ርግበ ኸ ዘን ብርኽቲ ሰበይቲ? ኣደይ እውን ጽቡቕ ኣላ፣ ደሓን እያ። ኣንታ ወዲ፣ ኣነ ክፈትወን ርኢኻ ኣይትፈልጥን። ልክዕ ኣደይ ኮይነን እየን ዝረኣያኒ። እዋ፣ ንሳስ ትፈትወካ እንድያ። ኩሉ ግዜ እያ ኸኣ ትዝክረካ። እወ፣ ዝክራኒ። ብሩኽ ንብሩኽ እዩ ዝዝክር መምህር። እንታይ ኣክለካ እንዶ በሉ። ኣብ ተለፎን ክንድዚ ይዝረብ ድዩ? ኣላ፣ ተለፎን ናይ ሓበሬታ እምበር ናይ ዕላል ኣይኮነን። ቲቸር፣ ሕጂ ደኣ ኣበይ ኣለኻ? ሕጂ ምስ በዓል እስማዒል ሻሂ ንሰቲ ኣለና። ኣብታ ባሞይ ሻሂ ዝሰተና ኣላ። ኣኮሰ፣ ኣብኣ ኣለና። ዋእ! ኣንታ ጥዕና ዘለኩም እዩ ንስኻትኩም? ዋእ፣ እሂ። ስማዕ እስኪ፣ በይንኹም ጥራሕ ዲኹም እትራኸቡ? ንዓይ ከ ጸዊዕኹም፣ ንዓ ምሳና ተራኸብ፣ ሰለስቴና ተራኺብና ኣለና ኣይትብሉንን ዲኹም? ካን ኣነ ጥራሕ እየ ደሃይኩም ክጥይቕ ዘለኒ? ኣሃ፣ ጽቡቕ ኣለኻ፣ ጽቡቕ ኣለኻ በርሄ። ድገርመካ ግን ሕጂ ኢና ተራኺብና። ደሓን፣ ደሓን፣ መጻኹ እሞ፣ መጻኹ ጥራሕ። ሕጂ ታክሲ ገይረ መጻኹ። ሕራይ ምጻኡ ኣለና። ኪዲ በሊ። ጠፋና፣ ሕጂ እኳ ከዋርደና እዩ። እንታይ ኢሉ ካዋርደና? እንታይ ኾንኩም ደይትድውሉለይ? ንበይንኹም ጥራይ ዲኹም ትራኸቡ እኳ እዩ ዝብለና ዘሎ። እምፖ! ኣንታ ተቋጻጺርና እምበር፣ ካልእ እኳ ኣርኹት ገይርና። ቅኑዕ እዩ ወላሂ። ላኪን ከምዚ ነርሕቁ ዘለና ኮይኑ ተሰሚዕዎ፣ ንምንታይ ተፈልዩኒ እዩ ዝብል ዘሎ። ቅንዕና እምበር ክፉእ ሰብ ደኣ ስማዕ እስከ። ንምንታይ ዘይደወልኩምለይ? ንምንታይ ዘይጸዋዕኩም ደኣ ከመይ ገይሩ ክብለካ? ኣነ ግን እኮ ዋላ ክገልጾ ዘይክእል። ምኽንያቱ ሲ ሓንሳብ ሓንሳብ ደምጾም ሓሳባትን ድፍጽሞም ነገራትን በቃ ዘደንጽዉ እዮም። ሓንሳብ ሓንሳብ ድማ ጥዑይ ሰብ ክገብሮ ክእል እዩ ዘይትብሎ ነገራት ድማ ከም ድላይ ዓይነት ሰብ። ጽቡቕ ኣለኻ። ግን እንታይ ይመስለካ? በዝን በትን ዘይጸዓት፣ ናጻ ሰብ ስለ ዝኾነ እኳ እዩ። ብዙሕ ሰብ እቲ ዝብሎ ኣቐዲሙ ብምትንታን እንታይ ከስምዕ ከም ዝኽእል ሓሲቡን ተንቲኑን እዩ ዝዛረብ። በርሀ ግን ከምኡ ኣይኮነን። እታ ዝሓሰባን እታ ዝተራእያቶን ኣብኣ ከላ እዩ ቶግ ዘብላ። እዚ ኸኣ ንጽህና ይመስለኒ። ኣይዋ ንጥዕና እዩ ወላሂ። ትፈልጡ ዲኹም? ሎሚ እኮ እዚ ንጽህና ካብ ብዙሕ ሰብ ርሒቁ እዩ ዘሎ። ሓደ ሰብ ደልየካ ኣለኩ ክም ኢሉካ፣ ኣቀዲምካ እንታይ ኮን ደልዩኒ ይከውን? ኣለቃሓኒ ድዩ ክብለኒ? መስክረለይ ድዩ ክብለኒ? ከምዚ እንተ ኢለዮ ከምዚ ክከውን፣ ክምቲ እንተ ኢሉኒ ክምቲ ከይከውን ኢልካ ንበይንካ ሃለው ትብል በል። ዘየድልየካ ትሓስብ ወደይ ኮነ ትትንትን። ኣብ መወዳእትኡ እኮ ካብቲ እስኻ ትግምቶ ንላዕሊ ንዓኻ ብዝጥዕም ደልዩካ ክኸውን ይኽእል እኮ እዩ። ከፍ ይክእል እወ። ሓደ መዓልቲ እንታይ ኣጋጢሙኒ መስለኩም? ሓደ ጃብር ዝበሃል ዘመድና ኣሎ፣ ንሓደ ነጋሽ ዝበሃል ይድውለሉ። ኧረ። እቲ ነጋሽ ሄ ኣይቀበልን፣ ምቅባል ኣብዩ። ደጋጊሙ ይድውለሉ። ወድከ ደጋጊሙ ይዓጽዋ። ዋ፣ እዚ እንታይ ኮይኑ እዩ ዝዓጽዎ? እንታይ ከም ዝደለየ ፈሊጡ ድዩ? እንታይ ክፈልጥ ደ? እሞ እንታይ ኮይኑ ዓጽይዎ? ትቕብል ኣቢሉ ዶ ይሰምዖ? በስ ገለ ነገር ከሸግረኒ ደልዩ እዩ ዝከውን ኢሉ። ሕራይ እስከ በል፣ ብምንታይ ምኽንያት እዩ ከደልይዎ ነይሩ? ምስ ሓደ ካብ ወጻኢ ዝመጸ ንሱ ዝፈልጦ ከራክቡ። ርኢኻ፣ ርኢኻ፣ ርኢኻ። ርኢኻ በርገስ። ዳሕራይ ከ ደኣ እንታይ ገበረ? እቲ ሰብ ክረክቦ ይከኣል። ደሓር ላኪን በስ እዚ ሃብዎ ኢሉ ሓንቲ ካምቻን 3000 ናቅፋን ሓዲጉሉ ከይዱ። ዋ፣ እንታይ ኢኻ ትብል ኣንታ? ወላሂ። እገርመካ እዩ። እሞ ደሓር ከ ረኸቦ ዶ? ደሓር ዛ ረኪብዎ እውን። ሂብዎ ጥራይ ከይትብለኒ። ሂቡ እምበር እንታይ ዳ ክገብር? ግን ባዕልኻ ትፈልጥ ብሎ። ዋ፣ ኣንታ ግርማ። ወ፣ ከምታ እሱ ሕማቕ ዝገበሮ፣ እሱ ኸዓ ከምኣ ገብሮ። ያ ግርማይ እንታይ ኮይንካ? ኣብ ለባምካ ንጥቡቅ ግብሪ እምበር ንሕማቅ ግብሪ ትስዕቦን ኢካ። ኣብ ጥቡቅ ግብሪ ገይርካ ከ ከም ድመሃር ትገብር። በቃ፣ እታ ቀንድን ወሳኒትን እታ ዓንተወይ ዝበልናያ ንጽህና እያ። ሰብ እቲ ካልእ ዝሓሰበ ይሕሰብ፣ ዝገበረ ይግበር፣ ንሱ ንጹህ ጥራይ ይኸውን ዘሎ። ኦ፣ በርሀ በሉ መጺኡ። መርሓባ፣ ዓቢ ሰብ። ሎማዓንቲ ሰለስቲኹም ክትቅጽዑ ኢኹም። ሓራም ኢለ ሰለስቲኹም ክትቅጽዑ። ንበል። ኣንታ ከምኡ ዘይግበር። ዋ። ሓራም ኢለ ሰለስቲኹም ክትቅጽዑ ሎማዓንቲ። እንታይ ጌርና ኢና ንቕጻዕ? ላ፣ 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 ላ። ድኢልካልና ከንቀጣዕ ድልዋት እዩ። ኣየ ዘረባ፣ ኣየ ጭውነት። ካብ ኣሽማዒ እስኪ እታ ተምሃር። ከምኣ ኢልካ ብጥሬኻ ክትነብር? ገርዛም። ዋእ፣ የገርዝምካ። ከይመጸመር ብጸርፊ ጀሚርና እንዳ። እሞ ከምዛ ኣሽማዒል ዝብላ ዘሎሲ፣ ዝበልካና ንእዘዝ፣ ንቕጻዕ ተልካሲ እንታይ ይጎድለካ እስኪ? እሞ እንታይ ስለ ዝገበርና ኢና ንቕጻዕ? ኣንታ ፌሮ እትየ እንዳብሉ ዝወዘዱ ይመሲልዎ። ዋ፣ ከምኡ ይመሲልዎ። ፍቕሪ ስለ ዘጉደልኩም ሰለስቴኹም ትቕጽዑ ኢለካ። ፍቕሪ ጉዲልና? ኣጉዲልኩምዋ። ስምዑ እስኪ፣ ኣብ ከምዚ ቦታ ኣለና፣ ንሕና ሰለስቴና ብሓንሳብ ኣለና፣ ንዓ ምጻእ፣ ምሳና ንስኻ ኸኣ ተላዘብ ዘይትብሉኒ? ኣ? ኣንታ ተኾንኩም ኢኹም ኣሽማዒ። ሓደ ኮይንካ ዶ ክልተ ክኸውን እዩ? በርሀ ዓቢ ሰብ ተቐቢልናዮ ኢና። ምእት ካብ ምእት ተቀቢልናያ። ዋዕ! ኣንታ መምህር፣ ከምቲ ንሕና ንናፍቐኩም፣ ከምቲ ንሕና ንሃርፈኩም፣ ንስኹም ድማ ናፍቑና እባ፣ ህረፉና እባ። ዋ፣ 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 ዋ። ንናፍቐካ ኢና ኣንታ በርሀ። ክላ፣ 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 ክላ። ልዕሊ ቃላት ግብሪ እንድዩ ዝገልጽ መምህር። ወላሂ በርሀ፣ ንሕና ከማን ማራ ኢና ንናፍቐካ ወንሃርፈካ ወክንርእየካ ንህወክ ከማን። ሓቆም እዮም፣ ዋላ ነቲ ህውተታኻ ኢና ንናፍቕ። ክላ ሃለው የብልካ ሃታው። እንታይ ገልጣም እዩ? ደሓን፣ ደሓን በርሀ፣ እቲ ጸወታኻን ጭርቃንካን ማለቱ እንዳሉ። ስማዕ እንዶ መምህር፣ ንህይወት እኮ ቁም ነገር ኢኻ ከተጉድለላ ዘይብልካ እምበር፣ እቲ ሰሓቕን ዋዛን እኮ ንህይወት መማቕርታ እዩ። ናይ ብሓቂ፣ ናይ ብሓቂ። ቀጽል ጥራይ። ሹፍ ዘረባ እያ። ህይወት ቁም ነገር ከየጉደልካ ዋዛን ሰሓቅን መማቅርታ እዩ። ዓጃይብ። ኡስታዝ ዓቢ ሰብ ክብለካ ሓቁ እዩ ወላሂ። ሓቁን ፈረቓን። ኣንታ በርሀ፣ ቁሩብ ኣይትስከፍን ዲኻ? እንታይ ዘሰክፍ ኣለኒ እዩ ዝስከፍ? ሓስየ ድየ? ወስሊተ ድየ? ፈጊረ ድየ? እንታይ ስለ ዝገበርኩ እየ እሞ ክስከፍ? እሞ ልብኻ ነፊሕካሲ ሓቁን ፈረቓን ትብል? እምቧ፣ ስማዕ፣ ንስኻ ዓቢ ሰብ ተኾንካ ደኣ እሞ እቶም ናይ ብሓቂ ዓበይቲ ሰባት ደኣ እንታይ ክበሃሉ እዮም ማለት እዩ? መምህር፣ እዚ ሰብኣይ ጥዕና ጎድሎ ኣሎ። ኣንታ ግርማይ፣ እሞ በርሀ ከ እንታይ ወጾ? ክላ፣ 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 እዋ። ግርማይ፣ እንታይ ኢኻ ክትብል ደሊኻ? ከምቲ ንሱ ድኢልዎ፣ ዓቢ ሰብን ፈረቃን ከማን። በቃ። እምቧ። እንተ ማርያም። ችት፣ ና፣ ችት፣ ችት ኢልካ ገዛኻ። ካብ ድሕሪ ልማና ገዛኻ ኣታልካ። ኣታ፣ ችት ትብሎ? ረይ በሉ ዓቢ ሰብኩም፣ እዚ ይበል ናትኩም ዓቢ ሰብ። ይዋይካ፣ ኣበይ እሞ ኢልካዮ? ንስኻ እምበር ይዋእ። ንስኻ ስኒ እቲ ለማናይ ትሰጎ። እሞ ኸኣ ብሕልፊ፣ ብሕልፊ ንቆልዓ። እንተኾነ ደንጊጽካ ምተኾንካሉ። እንተ ዘይኮይኑ ኸኣሲ ቀስ ኢልካ ኸኣ ይርዳእካ ትብሎ እምበር ችት ትብሎ። ማለሽ በስ። ንኡሽተይ እዩ ተጋግዩ፣ ንሰብ ከኣ ጌጋ ይረከቦ ኣይበሃል እዩ። ኣነ? ኣነ ተጋግየ እስማዒል? ኖ፣ ኖ፣ ንስኻ ኣይተጋገኻን፣ ጽላሎትካ ኣይተጋግየ። ፍጹም ቅዱስ ኣይተጋገኹን። ደሓን፣ ደሓን በርሄ፣ ሰብ እንዲ መስትያትካ። ብጻይካ ትጋገ ኣለኻ ክብለካ ከሎ፣ ብኸመይ ጥራይ ኢኻ ክትብል ዘለካ። ኣይዋ። ኣየ መምህር፣ በየናይ ልቦና እሞ ፈሊጥዎ ኢልኩሞ ኢኹም? ሳታ ስኺድኩም እኮ ኢኹም ነዚ ዓቢ ሰብ ዶ ገለ ዶ ገለ ዶ ትብልዎ ዘለኹም። በሉ ስምዑ። ንሰምዓካ ኣለና። እዚ ቆልዓ፣ እዚ ክልምን ዝጸንሐ ቆልዓ እንድዩ ሓቀይ? ኣንታ እንታይ እዩ ዝብል ዘሎ? ቆልዓ ስለ ዝኾነ ዶ ኣይኮና ንዘራረብ ዘለና? ኣንታ ኣስተውዕል እንዶ። ካብ ምዝራብ ምስማዕ ምረጽ። ገልጣም። ኦ። ጽቡቕ ኣለኻ በረ፣ ቀጽል ጥራይ ቀጽል። ንቆልዓ፣ እዋ፣ ንቆልዓ ክመሃር ክፈልጥ ኢኻ ከተተባብዖ ዘለካ። ልቦና፣ ቅንዕና ክገብር ኢኻ ከተተባብዖ ዘለካ። ናይ መጻኢ ህይወቱ ቅኑዕ መስመር ከተትሕዞ ኣለካ። ናይ ብሓቂ ቅኑዕ ዘረባ እዩ እዚ። ወላሂ በርሄ፣ ዓቢ ሰብ ምኳንካ ዝያዳ ዝያዳ ኣብ ግብሪ ርኢካና። ናይ ብሓቂ ዓቢ ሰብ። ኣሃ ግርማይ፣ ኣሚንካ ዶ ሕጂ ከ? ከይፈተወ ኣምን። ኣበይ ከ ከይፈተወ ይኣምን። እንታይ ማለትካ እዩ እስማዒል?